ኩላትና ሰባት ካብ ሰብ ስለዝተፈጠርና ናይ ሰብ ነገር ባክብለና ግድን እዩ ኣብ ሓገሶም ምሕጓስ ኣብ ቃንዞም ድማ ምቕንዛዊ ክቡራት ኣሕዋት እቲ ንዓመታት ዘሳቀየኒ ዘሎ ሓቀኛ ዛንታይ ክዕለኩም ዝመረጽኩ ብውሽጣዊ ድፍኢተይ ተደሪኸ ጥራይ ዘይኮንኩ እንተዳ ዕሊለኩም ቃንዛይ ብኸፊል ይፍወስ ግዲ ይኸውን ብምባል እቲ ምንታይሲ እንተ መቐልክያውን ስቃይ ይኾነልካ ፍርቂ ስለ ዝኾነ እቲ ንዓመታት ዘሳቀየኒ ዘሎ ጉዳይ ውላድ እዩ ናተይ ትብሎ ፍረ ብርክኻ ዝኾነ ውላድ ዘይምውናን ዝህልው ስቃይ ባዕሉ ትዋና ጥራይ ዝፈልጦ ነገራት መቕረቶም ምሳን ካየምም ዝፍለጡኻ ድሕሪ ድማ ኣምሪርካ ትነብዓሎም መከላኸሊ ጥንሲ መድሃኒታት ኮንዶምን ካልእን ክሰምዕን ከለኹ ሕርቃኒ መቋጻጸሪ ይስእነሉ ነቲ ንኸይወልድ ዝኽልክለኒ ባህር ድማ ኣምሪረ ኣይጸግቦን እቶም ውላድ ረኺቦም ክነሶም ክሰድዎ ላዕልን ታሕትን ዝብልሞ ብጣዕሚ እዮም ዘናድዱኒ ገለን ብማይ ገለን ሰኣን ማይ ዝበሃል ለካ ኸምዚዩ ብዝኾነ ኣሕዋተይ ናብ ዛንታይ ከስክረኩም ራሄል ተወልየ ዝበሃል ሕጂ 35 ዓመት ረጊጸ ኣለኹ ኣብ ኣስመራይ ተወሊደ ዓቤ ኣነ ሕሳስሊ ናይ ገዛና ኮይነ 3 ኣወዳትን ሓንቲ ጓልን ኣሕዋት ኣለውኒ በኹር ሓዊ ቅድሚ ናጽነት ምስተሰደ ጽቡቕ ስራሕ ስለ ዝረኸበ ንኹሎም ኣሕዋተይ በብሓደ ኣስጊርዎም እዩ እንተ ኣነ ግን ንእሽቶ ስለ ዝነበርኩ ተወሳኺ ድማ ንስድራ ጨና ክኾኖም ተባሂለ ኣብ ኣስመራ ምስ ስድራይ ኮፍ በልኩ ኩሎም ኣሕዋተይ ጽቡቕ ኣታዊ ስለ ዘለዎም ኢደ ኢድካ ተባሂሎም ዝሰዱልና ገንዘብ ናይ ምምፃን ምልኣኸን ትካል ከፊተ ብኡ ኢና ናበር ኮታስ ብኩሉ ምሉ ሓጎስ ዝዓሰሉ ናብራዊ ዝነበረና ናይ 11 ክፍሊ ትምህርቲ ምዛዘምኩ ዋላኳ ትምህርቲ ክቕጽል ድሌት እንተነበረኒ ኣቦይ ግን ጥዕና ስለ ዘይነበሮ ሓላፍነት ናይ ስድራይ ናባይ ዛዘወ ደቂሰ ተንስኤን ናብ ስራሕ ስለ ዝነበርኩ ሃመይን ቀልበይን ብስራሕ ክግዛእ ይፍለጠኒ ኣብ ዝሓፀረ ግዜ መሳለጢ ትኾነኒ መኪና ክገዝውን ይዝከረኒ ናይ ግርዝውና ዕድመይ ኣብ ስራሕ ስለ ዘሕለፍኩ ከም መንእሰይ መጣን ኣፍቃሪ ኣይሓስኩን ከም ሰብ ይስሕበኒ እኳ እንተነበረ ፍቕሪ ባዕሉ ክመፀኒ ኢለ ስለ ዝሓሰብኩ ግን ኣእጋሪ ናብ ጎደናታት ፍቕሪ ኣይላቕኮንን ኣድወይ ኣብ ስራሕ ብምንባሩ ተወሲኽዎ ፍቕሪ ጽንጽዋዊ ዛንታይ ነይሩ ንዓይ ኣብ መዳይ ስራሕ ግርም ስለ ዝነጠፍኩ ብዙሓት ዓማዊል ከጥሪ ክኢለየ ጊዜይ ምስ ስራሕ ተፋጢጠ ይሕልፎ ስለ ዝነበርኩ ግን ዓይነይን ልቦናይን ነገራት ፈለየን ከተኩራ ንጡፋት ኣይነበራን ሓደ መንእሰይ ብቐጻሊ ክመላለስ ግን ኣዒንተይ ኣስተቢለንን ማራኺ መልክዕ ከም ዘይብሉ ግን ከኣ ኣብ መኽፋቲ ኣፉ ደርግሱንን ገለ ጽባቐ ከም ዘለዎ እተን ብዋጓግ ዝርያ ኣዒንተይ መስኪረንን ዝያዳ ኩሉ ግን ህድኣቱ ኣብ ዓይነ ልቦናይ ተሳኢልዩ ቢንያም ምስ ቢንያም ብስራሕ ስለ እንፋለጥ ካብ ናይ እግዚኣብሔር ሰላምታ ዝሓልፍ ርክብ ኣይነበረናን ድሕሩ ግን ምስ ሰላምታ ተኣሳሲሩ ብዙሕ ዕላላት ወሓዘ ነፍሲ ወከፍ ዕላላት ድማ ምስ መኻፍቲ ኣፈይ ጥራይ ዘይኮንኩ ማዕፀ ልበይ እውን ክፍንቀኦ ተፈለጠኒ ቢንያም ህዲ ኢሉ ክዕልል እንከሎ ደስ ዘብል ትራኸ መጽሓፍ ዘስማዓካ ዘሎ ዝመስለካ ሽሑካ ቢንያም ምስ ናይ ሕልመይ ወዲ ኣንጻር እንተኾነ ካብ ምልምማድ ዝተላዕለ ግን ከፈትዎ ክናፍቆ ጀመርኩ ኣብ ሰሙን 3-4 መዓልቲ እናተራኸምና ድማ ርክብና ሱር ሰደደ ብንጣር ቁርዒ ይፍጠር ባርዕ ሓዊ ከም ዝተባሃለ ርክብና ደልደለ ከምዚልና ነዊሕ ምስ ቀጸልና ሓደ መዓልቲ ቢንያም ሎሚ ምሸት መደብ ዝበሃል ኣይተሓዚ ድራር ክጋብዘኪ ይብለኒ ሕራ ይበልኮ እታ ምሸት ካብ ኣእሙሮይ ዘይተሓስስ ምቅርቲ ዝኽርያ ምኽንያቱ ቢንያም ደፊሩ ንፍቕሪ ስለ ዝሓተተኒ ኣነ እውን ፈተዮ ስለ ዝነበርኩ ንጊዜያዊ ቀልዓለም ክሓስበሉ ኣይበልክዎን ንእለቱ ሕራ ኢለዮ ቀዳሚት መዓልቲ ፍቕርና ድማ ኣብታ ናይ ሽዑ ምሸት ኣሃውዲልና ፈሊምናዮ ፍቕርና ካብ መዓልቲ ናብ መዓልቲ ዓፍዓፊሉ ሃዋ ክመልሰልና ጀመረ ኣቤትዎ ቢንያም ግርም ኪልዎ ብፍላይ ሕሽኽ ኢሉ የፍቅረኬ ኢሉ ብመንከሰይ ሲሒቡ ክስዕመኒ እንከሎ ኣብ ዘይፈልጥ ዓለም ይኸይድሞ ተመለስ ድማ ዘይመጸኒ
فقرنا سسينو جزيون زليلو بفقرين 4 عمز زخوز ليرنا مودأتو أجن نما أكلو سلستواهنا نجزانا شماغلا سددا مرعاون تقطرة معالتي بمعالتي إن تتخاخ علت مرعنا ورحن كل تقنان كترفون كله بسرح جدن كجيش سلسنبرني نبات عورتكو قلتفو سلسلتاني كحدرون به سلزيبلني كبابي ساعة 4 كمل استبقسكو قدي نايتي بزي عرفتي زقعزوز نورك خينو مريت إنا مسيك خيرن كلو دخام كسمعني جمرة سنين خيسدما أزخلو طويواي ترقى سيرة نفاسي تبتحكو حجس أتي بمبال سنين خيسة بيت جرقش مش بتحكو أي قدن عينيك تألمني جمرة نفسي سلازدن زازا قحسم كبل أبطواي من قدي كعتصف كبل مسنايت سعنت مكينا ناينوح مبراتي واللعا تقاتمنامو برتوع طنبام سنفحة بسنبادة زأكل نابتيت أقامي كفان نابيت قرقش مسقاتخو بنهري سلستعاتصفكو مس عند تقاجي حلواتي هتفاكو أبعولت آتين سلسة معالتي ركسكو دحرقن ونين سفلتكو ببقروب كبرابر جمركو لكع كم أبرتوع رك أسكالخا حايل برهان زتنسأكا أمو عين خازد بزز أعنتي مئزاز أبياني دقاقيمة سلم لما بلكوان قداما يسرع أخودما بينام فغينيرو بديدي كسع موكان ترلخو كاب أفل بين تحتي برتوعك أنزان برني بيني نقراتي ترديو أب جنباري دقاقيمو سعامني أب قزي تتسقي عدما ندقايق تسأنحنا ميتشم أب تحت فتاري دقب سدرابيتين نايبيني أب قوني مهلاو توسيخو حاوي نامنبون فتاتي تملسكو مرعون أب تغطرلو معالتي كخوان مخانو تردادانا أم شبشابون أتنا مرعانا بإسرا ماي بيت مسوق بسلماتو بهلوان أساسيتي هبوبات درفتي أم بلاي فرس متسعرا سرقلا كوتاس وهزب بلا مرعايو حليفو كم أبراهامن ساران يصنعكم انك أحد أفريو زبلو من رقاتات كم مغرب بيتساب كربلنا ألتا مرعانا أبل بيوك إرياي اتمنتايسي أبو زحات أفكارتي كابزر أخو مسبخري أفكاريتهم كونه أفكاريين أودان زبزحوان كمزان تاويس تعرف انت أنا جن نايفلا ما فقري بيني بسالالو الفتاري تمنيتي سميرو نفسي رخيبة حصناتون كاوزي في اللمرة وقد فقرناي بحكي ركب أكلاتنا باتان زعو السجانا يتلقيمو عين تكليتينا كسابز قلبت بزيدارات نبرر وننا زف نسبة نام نور كساب نملس دقايق أبدروتي دكس كمزنا بنا درو حصنات ملسو توديو نوت اللو حدار جزا كلو أقحط ملينا حدار هيلنا جميرنايو بفقري ما مقنا تصبوقنا توقعزنا درو كتعمت حالفة دحارقن تعمت أبايا حماتيك أسبق ملكو غيرو كتور هرفان ولاري زلاني زبل حرد بقت سالي دقاقة متلي بينام دما دحان كاسيلو فتاري كبنايو ناشن دينا زلنا النابلا يتسأنان عني نبرا حرار قتلو حاموش عامت مستقوطرة تحم حماتي متصوار سلسانكو حكمنا خيدا مرمراخ قبر قدن كوناني حما أقات أمخينو أتاني حدا معالتي حرقا دحر جيزي قد كيرا نخبري حاليفو زهار مني حاتين رخص مهاتسان حسعبو لي كوالي كم زي كالدما تنقرني مرير حازن كونه حدارنا مفلفل سحاق زنبرا أنا خنبع بينك أبد جوجنا قريرو بنبعج أقوى جيزي قصر حدارنا دما كان مقرمنا نفاس كأسو جمرة بفلاي نبينام أبزر خبو زيت فتحة ويكاب كال زيت ولد كسام عزي خامس أتنبر كتسسنا اللين عندلي النبلو كأتصالي كربشوان كلو نعاقن لعلو خلو زخافاتني حماتيا أبدي أصبل بأسي أتنا النافلت كي أخدم ريحيو حالايتو أيكون كونيل كي أخي ودسون حدا كم حامس ولادينسي نعاقي هبيو النابلت أباسا جوتني بينام جن نخلو عشش بمبال جنا أبغوني كم كرمو نبرا كوينو جن ببزحفة تنوو بفلاي كابكال ولد التبل كم مزمور دقاقا ملو نسو جن
ቃል ኪዳን ክቡር ምዃኑ ስለ ዝኣምን ንዘረብኦም ዝኸውን ሰማዕ እዝኒ ኣይነበሮን ኣነ እውን ዝብድሎ ዘለኹ ኮይኑ ስለ ዝተሰማዓኒ ካብ ካልእ ክወልድ ደፋፋእክዎ ፈጣሪና ኣሚና ንጽምበር ካብ ካልእ ክወልድሲ ኣይውዕሎን ብምባል ኣቕበጸኒ ኣብ መወዳእታ ድማ ካብ መዕበይ ዘኽተማት ቆልዓ ኣምፂና ክንዕቢ ተረዳዳና ኣዲኡ ግን ሓሳባትና ኣንቃፊት ነበረት ኣይመኸንካ ኣይበልካስ እንታይ መፂኪ ኢኻ ዘኽተማት ዛዕባኻ ብምባል ምውፃን ምእታውን ኣቤትና ብፍላይ እታ ብድሕረይ ሰምዓ ዝነበርኩ በቕሊ እትብል ፀርፊ ምጽዋራ ሰኣንኩ ንዓኣ ኣብ ሰምዓሉ ንብዓ ጥራይ ዝኸውን ቀለበይ ህይወትና ልዋጢ ተሳኢንዎ እህታ ናይ መዓልታዊ ትርኢትና ኾነ በቃ ሽዑ ግን ወሲነ ምስ ሙሉእ ፍቕረይ ክንፋታሕ መረፅኩ ቢንያሙን ኣብ ውሽጡ ደኣ ገይሩ ወንበር ከቢድ ጓህዝ ተመሓዚወዩ ንፋታሕ ምስ ዝብሎ ክጽለሊ ዝደሊ ኣብ ባእሲ ድማ ንኣቱ ነበርና ቢኒ መንጎይን መንጎ ሓማተይን ተቐርቂሩ ዓመት ዝኣክል ቀጸልና በቲ ቤተሰቡ ቀንዲ ድማ ኣድዩ ርእሱ ኣናውፅዎ ናቲ ዘይርግኡነት ተደሚርዎ ክጽለል ቁርቢ ዝተርፎ ነይሩ መወዳእቱ ግን ሓሳብ ልቦም ሰሚሩ ተፈላለና ናይ ብሓቂ መሪር ምርጫይ ነይሩ ንኽልቴና ምስ ቢናም ካብ ፍቕሪ ንምስርተሉ ኣትሒዝና ክሳብ ዝተፈላለናሉ 10 ዓመታት ኮነ ዕሽር ናይ ህይወተይ ምስኡ ኣስተማቕርኮን ዝተረፈ ድማ ምዝኽሪ ነበር ጠጥዖሙ ይዝክር ህይወትኩም እያ ጽሑፋተይ ድማ ንሱ ኾነ ብዝኾነ ቢንያም ዳግም ተመርዓወ ወዲ ድማ ወለደ ምስ ቢኒ ድማ ከም ኣሕዋት ቀጸልና ኣብ ጥምቀት ወዲ ድማ ውዒለ ንቢኒ መሪቐ ስለ ዘፋነኹ ሓጎስ እምበር ቅንጣብ ሓዘን ኣይተሰማዓንን ቢንያም ሓደ ምስ ወለደ ምስ በዓልቲ ቤቱ ዲቪ ስለ ዝበጽሖም ተታሒዞም ብሱዳን ጌሮም ናብ ኣሜሪካ ኸዱ ሰሙናዊ ድማ ይድውለለይ ነበረ ኣነ እውን መገላገሊ ጽምዋ ዝኾነኒ ካብ መዕበይ ዘኽተማት ቆልዓ ክወስድ ፎርም መላኩ ብድሕሪኡ ዋሕስ ሒዝኪ መጺ ውሰድዮ በሉን እሞ ከምኡ ገበርኩ እንተስ ናይ ኣጋጣሚ እንተስ ፈጣሪ መተካእታ ክኾነ ኪሉኒ ቢንያም ዝስሙ ቆልዓ በፂሑኒ ሓጎሰይ ወሰን ኣይደመሮን ምኽንያቱ ኣብ ዕምሪ ምንባረይ ሰምናይቲ ብኽሪ ኣፍቃረይ እናጽዋዕኩ ክነብር ፈጣሪ ስለ ዝኸሓሰኒ ቢነይ እንተበልኩ ነቲ ፍቕረይ ቢንያም ወደይ እንተበልኩ ድማ ንውላደይ ስለ ዝኾነ መመሊሱ ባህ ይብለኒ ነበረ ቢንያም ኣብ ኣሜሪካ 2 ዓመት ምስ ገበረ ጥዕና ይረኸበን ሳምቡኡ ማይ ትመልእ እሞ ብዙሕ ግዜ መጥባሕቲ ይካየደሉ ኣብ መወዳእታ ድማ ብኸምዚ መልክዕ እንተቐፂሉ ክመውት ከም ዝኾነ ሓበርዎ ቢንያም ድማ ጠቕሊሎም ዓዱ ክመልስዎ ተማሕፀኖም ቢኒ ንዓዱ ኣብ ዝተመለሰሉ ኩሉ ስድራ ቤቱ ተቐቢልዎ ኣብ ማዕርፎ ነፈርቲ ድማ ተራኸብና ንደቐይቕ ዝኸውን ተሓቋቒፍና ዶበልና ብድሕሪዚ 3 ሰሙን ዝኸውን ነቲ ዝነበረ ዝሃስስ ስኽሪ ምስ ሓዳሽ ሳንታና እናተቋደስና ሓሊፉ ብድሕሪዚ 3 ሰሙን ዝኸውን ነቲ ዝነበረና ዝሃስስ ዝኽሪ ምስ ሓዲስ ሳንታና እናተቋደስና ሓሊፉ ብድሕሪኡ ግን ዓለም ኪንኡ ክቕጽል ኣይፈቐደትሎን ዓሪፉ ፍቕርና ድማ መልክዕ ዛንታ ታይታኒክ ሒዙ ክቡራት ኣሕዋተይ ዛንታይ እዝዩ ኣብ ዓለም ሙሉእ ዝበሃል ነገር የለን ኣምላኽ ይህበና ይምንጥለና ሕሉፍ ነስተማቐር ምስ ዘለዉ ንነብር ስነ ጥበባዊ ስራሓት ድማ ምስ ህይወትና ምትእሳር ዘለዎም ኮይኖም ይጸንሑና ንታሪኸይ ተዘኻኽረኒ ድማ ንፈላለ ድሓን እትብል ናይ ድምፃዊ ተስፋኣለም ኣረፋይነ ቁርጫጫ ንፈላለ ድሓን ሙኻን ካብ ኣቤ ዕድል ካብ ሓሰመ ጊዜ ካብ መሴ ባባ ማማ ዝብል ህፃን ካብ ተሳነ ኣነ ዝምኽንያቱ ንፈላለ ድሓን ጻዕሪ ይጽናሕ ክፍቕረይ ሕጂ ጊዜያቱ ወሃብን ከላእን ባዕሉ ካብ ከልከለ ዕድል ክፈትኒ በቃ ንፈላለ ተወልድዮ ውሉድ ውላዴ እንዳኣሉ ከብድኺ ጨክን እምኒ ኣእትውሉ ቻው ቻው ኣነስ ቀቢፄ ቻው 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 ኢለክለኹ ቻው ዕድመ ውላድ ምሕር ከሃድም ሓድጊ ኣትሪፊ ሓፍተይ ኣፋነይ ከባይ ኣይትሕሰቢ ሰመይ ድማ ኣውፅሉ ክዝክርኒ መታን ደረተይ ክነፍሕ ክኾነኒ ዓስቢ